سلام زي خبركم تخاتلتي بين تي في نلوم حموس 4 مقابيت استدلوا على توزينات تيزلكم مصيلخو كموترو كساف فصامي مدباتنا نخت كتاتلونا ندعدنكو بقدامنت ارئست زينا اب تግራይ ንዝፍጸም ዘሎ ገበናት ንኽምርምር ውድብ ሕብራት ሃገራት ይሓትት ውድብ ፌደራሊስት ኮንግረስ ኦሮሞ ካብ ምርጫ ኢትዮጵያ ተደፍኤ ወጽእ ይብል ኣብ ሚያንማር በ10ታት ዝቁጽሩ ሰልፈኛታት ተቐቲሎም ኣብ ቻይና ደቡብ አፍሪካን ዝተሰንዑ ክታበት ኮሮና ቫይረስ ተረኺቦም بوهلو 20 ስደተኛታት ኣብ ማያት ጅቡቲ ከምዝ ጣሐሉን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ትግራይ ንዝፍጸም ዘሎ ገመናት ንኽምርምር ውድብ ሕብራት ሃገራት ይሓትት ናይ ሕብራት ሃገራት ናይ ሰብአዊ መሰላት ሓላፊ ብሐሙስ ኢትዮጵያ ናብ ትግራይ ንዝኣቱ ኪላታት ካብ መወዳእታ 2020 ጀሚሩ ኣብ ሰሜናዊ ዞባ ናይ ኩናት ገበናት ዘስዕብ ናይ ቅትለትን ጾታዊ ዓመፅን ጸብጻብ ክምርምሩ ክትፍቅድ ሓቲታ ላዕለዋይ ኮሚሽነር ሰብአዊ መሰላት ውድብ ሕብራት ሃገራት ሚሸል ባቸለት ኣብ ዝሃበቶ መግለጺ ግዳያትን ካብ ዝገሰተ ዝድሓኑን ሰባት ነቲ ኣብ ሓቅን ፍትሕን ዘለዎ መሰል ክኽሕዱ የብሎም ብምባል ምጋስ ሰብአዊ መሰላት ብዘይግቡእ ክቕጽል ከም ዘይኽእል ዘለዋ ፍርሐ ገሊጻ كسب حجي ورحي أستاذ 5 مليون حزبي زنبرولن مس غربت هاجر إيرتران كوينات حويس كهنا وح تاريخ زلوا خبابي كام مجمرة ورح حدار جميروم أتو كينات كابز كايرلو زنبر أوانات حزو مرة خيبتات كم تليفون إنترنتن إلكتريكين بزي من بارو عالم ناتج ست سوا مسلات الزبها الكتريو خام زي تقل كم استجابره ودو حورات هاجرات يخصص تكالات ريديتون حاجز نمجوار بزحي كالس خام زنبران أنت خونا مرة خيبتات بمعصوم بزح تجامات يجبرلهم كم زنبره تزاريبهم كبير تحسته وقراو حقي من الباتون مس جبنات كونات جبنات انصار سباونتن زتعاز كوني خل ابتي ግጭት ብዙሓት ዝተሃሰዩን ሃለዋቶም ከም ዘይፍለጡን ባችለት ተጠቅስ كبير ናይ ጾታ ዓመፅን ተወሳኺ ናይ ቅትለት ሰፊሕ ምጥፋን ናይ ውልቅን ንብረት ምዝራፍን ኣብ ማእከላይ ትግራይ ብፍላይ ቀጻሊ ኩናት ይካየድ ከም ዘሎ ከም ዝበጽሖም ባችለት ትዛረብ ውድብ ፌደራሊስት ኮንግረስ ኦሮሞ ካብ ምርጫ ኢትዮጵያ ተደፍኤ ወጽእ ይብል ውድብ ፌደራሊስት ኮንግረስ ኦሮሞ ኦፌኮ ካብ ሻድሻይ ሃገራዊ ምርጫ ኢትዮጵያ ተደፍኡ ክወጽእ ከም ዝተገበረ ጸሓፊት ውድብ አቶ ጥሩነህ ገምታ ተዛሪቡም እቲ ውድብ ዝተኣሰሩ ኣመራርሑ ክፍትሑ ኣብ ዝተፈላለዩ ከባቢታት ኦሮሚያ ዝተዓጽወ ኣብያተ ጽሕፈቱ ክኽፈቱን ታማነት ዘለዎ ምርጫን ምክያድ ዝኽእል ሃገራዊ ዘተኸገብር ዝጽውዑ ተደጋጋሚ መግለጺታት ኣውጽኡ ነይሩ ብኣቋጽራ ኢትዮጵያ ኣብ 2004 ፌደራሊስት ዲሞክራሲያዊ ምንቅስቓስ ኦሮሞን ብሔራዊ ኮንግረስ ኦሮሞን ተዋሂዶም ዝፈጠረው ውድብ ፌደራሊስት ኮንግረስ ኦሮሞ ኦፌኮ ካብ ምርጫ እትግለል ንመጀመርታ ግዜ እዩ ኣብ ዝሓለፈ ሰሙን ምስ ሓለፍቲ ቦርድ ምርጫ ኢትዮጵያ ምዝገባት ወዳድርቲ ኣመልክቶም ምስ ፖለቲካ ውድባት ኣብ ዝገበሩ ወዘተ ከም ዝሳተፉ ዝገልጽ አቶ ጥሩነህ ገምታ ኦፌኮ ዘቀመጠው ቅድመ ኩነት እንት ዘይተማልዩ ሕጽያት ከም ዘይመዝግብን ኣብቲ ምርጫ ክሳተፍ ከም ዘይክእልን ንምርጫ ቦርድ ኣፍሊጥና ኢና ይብል بتوسخي من محدار بوليتيكا مصبابون ابتي مرجع هاغراوي مردا زي مهلاون نت مرجع فتحون تامانن خيكون كم زغبرو ابتي اخيوه مغلاصوم تزاريبوم انت هون نتي زغربو حساب يكون حتو ملسي كم زي توهابوم تصحافي تقيسوم بزي مغنيات ازوم حتوታት اب زي تملسلو اتودب اب مرجع مستافو خم زي كل اتو طورنه تزاريبوم اب استفلالو زواتات اورميه زنبرو بيت صحفتات تودب كساب حجي تعاصيوم كم زلو زغلص تصحافي مرجع ፍጽሙ ካብ ዋና ቤት ጽሕፈት ውድብ ካብ ዝተላኹ 5745 ተኣሰሩ ገሊጹ ስለዚ ካብ ዝምርጫ ህዝብ ወጻና ተደፊና ከም ዝኾና ህዝብና ማሕበረሰብ ዓለምን ክፈልጠልና ይግባእ ኢሉ ኣብ ቤት ማእሰርቲ ዝርከቡ ኣመራርሓ ኦፌኮ ምክትል ኣቦ ምራቶ በቀለ ገርባ ዋና ጸሓፊት ውድብ አቶ ደጀኔ ጣፋ ከምኡን ኣብ ዝሓለፈ ዓመት ናብቲ ውድብ ዝተጸንበረ አቶ ጀዋር መሐመድን ሐምዛ አዳንን ህበሩና እዮም ሓደ ውድብ ኣብ ምርጫ ንኽሳተፉ እንተዋሕደ ነጻ ኮይኑ ክንቀሳቀስ ኣለዎም ንሕና ግን ኣብ ኣባላትና ኣብ ወረዳን ዞባን ዘለዎ ኣመራርሓና ሕጽያት ተወዳደርትን ተዓዘብትን ክኾኑ ዝኽእሉ ሰባት ኣብ ቤት ማእሰርቲዮም ዘለዎም ስለዚ ክንሳተፍ እኳ እንተብልናስ ክንሳተፍ ኣይንኽእልን ተገዲድና ኢና ካብቲ ምርጫ ክንሳተፍ ወሲና ብምባል አቶ ጥሩነህ ተዛሪቡም
ካልእ ኣብ ክልል ኦሮሚያ ዝንቀሳቐስ ግንባር ሓርነት ኦሮሞ ኦነግ ኣመራርሕኡ ከም ዝተኣሰሩን ኣብያተ ጽሕፈቱ ከም ዝተዓጽውን ብምግላጽ ኣብቲ ምርጫ ንምስታፍ ከም ዝጽገም ቅድሚ ሕጂ ገሊጹ ምንባሩ ዝዝከር እዩ። ብመሰረት ሰሌዳ ግዜ ቦርድ ምርጫ ኢትዮጵያ ምዝገባ ሕጹያት ሎሚ ዝዛዘም ኮይኑ ኦፌኮ ግን ክሳብ ትማሊ ዝኾነ ሕጹይ ከም ዘይመዝገበ ገሊጹ ኮይኑ ግና ኦፌኮ ምፍታሕ መራሕቱ ሓዊሱ ዘለዓሎም ሕቶታት እንተተመሊሶምን ምዝገባ ሕጹያት እንተተናዊሑን ኣብቲ ምርጫ ክሳተፍ ከም ዝኽእል ጸሓፍቲ ውድብ ኣቶ ጥሩነህ ገምታ ተዛሪቡ ብተመሳሳሊ ቅድሚ ሕጂ መራሕቲ ኦፌኮን ኦነግን ምስ ቀዳማይ ሚኒስትር አብይ አሕመድ ተዘራሪቦም እኳ እንተነበሩ ዝኾነ ምምሕያሽ ከም ዘይተገብረ እዩ ዝሕብር ኣብዚ ጉዳይ ካብ ቦርድ ምርጫ ኢትዮጵያ ኮነ መንግስቲ ኢትዮጵያ ዝተዋህበ ምላሽ የልቦን ኣብ ሚያንማር ብዓሰርታት ዝቁጸሩ ሰልፈኛታት ተቐቲሎም ውድብ ሕብራት ሃገራት ኣብታ ሃገር ዕልዋ ካብ ዝፍጸም ንነጀው ብዙሕ ደም ዝፈሰሰላ መዓልቲ ክብል ገሊጹ ኣሎ ለኽቲ ውድብ ሕብራት ሃገራት ኣብ ሚያንማር ክሪስቲን ብሩገረን ኣዝዮም ዘሰንብዱ ምስልታት ካብታ ሃገር ይወጹ ከም ዘለዉ ሓቢራ ወታደራዊ ሓይልታ ሃገር ኣብ ሓደ ለካቲት ስልጣን ብሓይሊ ካብ ዝጭብጥ ነጀው መላእታ ሃገር ሰልፍታት ተቃውሞን ህዝባዊ ኣብያን እናተኣረየ እዩ እቶም ሰልፈኛታት እቲ ወታደራዊ ሓይሊ ስልጣን ከረክብን መራሒት እታ ሃገር ዝነበረት አንገሳን ሱቺ ሓዊሱን ብህዝቢ ዝተመረጹ መራሕቲ ካብ ማእሰርቲ ክፍትሑን እዮም ዝጽውዑ እቲ ትማል ዝተፈጸመ ቅትለ ተስዒቡ ዓባይ ብሪጣንያ ባይቶ ጸጥታ ሕብራት ሃገራት ንዓርቢ ኣኼባ ክጽውዑ ዝሓትት ክኸውን ከሎ ኣሜሪካ ድማ ኣብ ልዕሊ እቲ ወታደራዊ ሓይሊ ተወሳኺ ስጉምቲ ክውሰድ ትጠልብ ኣብ ሚያንማር ዕልዋ ካብ ዝካየድ ነጀው ብውሕዱ 57 ከም ዝተቐተሉን ካልኦት ብዙሓት ከም ዝቆሰሉን ለእኽቲ ሕብራት ሃገራት ስካርነር ቡርገነር ተዛረብ ፖሊስ ንዘይተዓጠቐ በዓል ሞያ ሕክምና ካርምን ሓደ ሰልፈኛ ብጥይት ክህረምን ዘርእዩ ቪድዮታት ከም ዝረኣየት እያ ትገልጽ ሓይልታት ጸጥታ ሃገር ኣብ ዝተፈላለየ ከተማታት ብዙሕ መጠንቀቕታ ከይሃቡ ኣብ ልዕሊ ዝተኣከቡ ሰልፈኛታት ጠያይቲ ከም ዝተኮሱ ጸብጻባት ይሕብሩ ኣብ ማእከላይ ሚያንማር ብውሕዱ 6 ሰባት ከም ዝሞቱን 30 ከም ዝቆሰሉን ሮይተርስ ጸብጺቡ ሓደ በዓል ሞያ ሕክምና መንብዒ ጋዝ ጠያይትን ናይ ጎማ ጠያይትን ተኩሶምልና ክብል ንኤኤፍፒ ምስክርነቱ ሂቡ ኣብ ልዕሊ እቲ ሃገር ጸቕጢ ንሓየል ኣብ ዝመጸሉ ዘሎ እዋን እቲ ወታደራዊ ሓይሊ ንዝኾነ ዓይነት ማዕቀብን ምግላልን ከም ዝጻወሩ እዩ ዝገልጽ ለእኽቲ ውድብ ሕብራት ሃገራት ኣብ ልዕሊ እቶም ጀነራላት ጽኑዕ ስጉምቲ ክውሰድ ተማሕጺናላ እታ ለእኽቲ ምስ ምክትል ኣዛዚ እቶም ሓይልታት ኣብ ዝነበረ ዘተ ብዛዕባ ዝመጽእ ሳዕቤንን ዘጠንቀቐቶ ክኸውን እንከሎ ንሱ ግን ምስ ውሕዳት መሓዙት ምጓዓዝ ክንመሃር ኣለና ብዝብል መልሲ ከም ዝሃባ ንጋዜጠኛታት ተዛሪባ ኣሜሪካ ሓዊሱ ብዙሓት ሃገራት ምዕራብ ኣብ ልዕሊ ሚያንማር ተወሰኽቲ ማዕቐባት ክገብራ ይሓስባ ከም ዘለዋ ተገሊጹ ኣብ ቻይና ደቡብ ኣፍሪካ ዝተሰንዑ ክታበት ኮሮና ቫይረስ ተረኺቦም ኣብ ደቡብ ኣፍሪካ ኣብ ቻይናን ፖሊስ ኣሽሓት ዝተሰንዑ ዘይሕጋውያን ክታበት ኮሮና ቫይረስ ከም ዝረኸቡን ምዝይብ ዝተተሓዘ 10 ሰባት ኣብ ቀይዲ ከም ዝኣተውን ኢንተርፖል ገሊጹ እቲ መርበብ መሸጣ ስኑዕ ክታበት ኮሮና ቫይረስ ካብ ቻይና ክሳብ ደቡብ ኣፍሪካ ዝዝርጋሕ ኮይኑ ኣብ ቻይና 87 ክትሓዙ እንከለዉ ልዕሊ 3000 ዘይቁንዑን ስኑዕን ክታበት ኮሮና ቫይረስ ኣብ ኢዶም ተረኺቡ ኣብ ደቡብ ኣፍሪካውን 3 ዜግነት ናይ ቻይና ዘለዎም ውልቀ ሰባት ምስ ሓደ ዛምቢያዊ ኣብ ትሕቲ ቀይዲ ኣትዮም ኣለዉ ምስቶም ኣብ ደቡብ ኣፍሪካ ኣብ ትሕቲ ቀይዲ ዝኣተዉ ሰባት 2400 ስኑዕ ክታበት ኮሮና ቫይረስ ከም ዝተረኸበ ፖሊስ እቲ ሃገር ኣፍሊጡ ኢንተርፖል ብሮባ ኣብ ዘውፅኦ መግለጺ ኣብ ቻይና ናብ ደቡብ ኣፍሪካ ስኑዕ ክታበት ኮሮና ቫይረስ ዝሓዙ ሰባት ከም ዝተተሓዙ ሓበሬታ ከም ዝበጽሖ ገሊጹ እቲ ስኑዕ ክታበት ኮሮና ቫይረስ ብኦንላይን ክሽየጥ ከም ዝጸንሐ ብምግላጽ ሰብ ጥንቃቐ ንኽገብር ክሳብ ሕጂ እቲ ቁኑዕ ውድብ ጥዕና ዓለም ዘፍለጦ ክታበት ኣብ ኦንላይን ይሽየጥ ከም ዘየላ ሓቢሩ እቶም ኣብ ኢንተርኔት ዝሸጡ ዘለዉ ክታበት ስኑዓት እዮም ዝኾኑ ዝሓለፉ ቅድመ ምርመራ ስለ ዘይብሎም ከዓ ነጥዕና ኣዝዮም ተጓዳእቲ እዮም ይብል ኢንተርፖል ኣብ መግለጺኡ ኣብ ደቡብ ኣፍሪካ በጀካቲ ዝተረኽበ 2400 ስኑዕ ክታበት ካልኦት 4 ሰባቱን ልዕሊ 3 ሚልዮን ዘይቆንዑ መሸፈኒ ኣፍንጫን ሒዞም ከም ዝተረኽቡ ፖሊስ እቲ ሃገር ኣፍሊጡ ወሃቢ ቃል ፖሊስ ደቡብ ኣፍሪካ ብርጋዴር ጀነራል ሺሺ ናይዳ ነቶም ደቂ ካልእ ዜጋታት ንምሓዝ ኣብ ዝተገበረ ስርሒት ምትሕባር ኣባላት ኢንተርፖል ልዑል መንባሩ ሓቢሩ
ደቡብ አፍሪካ ካብ ሃገራት ኣፍሪካ ዝበዝሐ መጠን መልከፍቲ ኮሮና ቫይረስ ዘመዝገበት ሃገር ኮይና ካብ ዝሓለፈ ወርሒ ጀሚራ ክታበት ምሃብ ጀሚራ ትርከብ وهاب قال حلافي هاجراو دهنت تشاينا بوغون مس كتابت تتحيزو زكاير زي حقاويان سرحات نمقوصار بوليس برتو مكتال خيغبر صنيهيوم مس انتربول بمخان دما دوب سغر غبنات ام مقوصار نسرحلن ايلوم وانا صحفي انتربول جنرال يرغن ستوك مس بوليس چانال دبو افريكان بمخان بتمرس تسرح سريت دنقي منبارو متقاس مس كتابت تتحيزوم كفصمو زخولو غبنات ازي ناي مجمرتا خوينو كال بزح غبنات كسب كم زخيل بمزخار نفس وكف هاجر آتو كراخت كاتل تماعتين اللوم اتوما بچاينا نابدو افريكان بإنترنت كشيتو زصنحو صناعات كتابت نحده بالقات كساب $2,000 كشيتو كم صنحو اتوم تطرطيروم اب تحت قيد زاتو سبات ارغاغيصوم اللوم انتربول 294 هاجرات زحاقوفه ጥምረት ምክታል ምቁጻርን ገበናቲም ካብ ጆንስ ሆፕኪንስ ዩኒቨርሲቲ ተረኸበ ሓበሬታ ከም ዘመልከቶ ኣብ ዓለም 115 ሚሊዮን ሰባት በኮሮና ቫይረስ ክልከፉን ከሉ ካብኦም 2.5 ሚሊዮን በሰንኪ ዝሕማም ሞይቶም ይርከቡ بوحدو 10 ስደተኛታት ኣብ ማያት ጅቡቲ ከም ዝጣሓሉ ሕብራት ሃገራት ገሊጹ ኣብ ቀይሕ ባሕሪ ብዘጋጠመ ሓደጋ ምጥሓል ጃልባ በውሕዱ 20 ስደተኛታት ከም ዝጣሓሉ ሕብራት ሃገራት ገሊጹ ኣሰጋገርቲ ንኣሳስ 80 ናብ የመን ዝሰግሩ ዝነበሩ ስደተኛታት ካብታት ሰቂሎማ ዝነበሩ ጃልባ ናብ ባሕሪ ደፊኦም ድሕሪ ምውራዶም 20 ከም ዝጣሓሉ ሓደ በዓል መዚ ዓለም ለኻዊ ትካል ስደተኛታት IOM በትዊተር ሓቢሩ እቲ ፍጻመ ኣብ ጅቡቲ ገማግም ኦባክ ከም ዘጋጠመ እቲ ትካል ጠቂሱ እቶም ኣሰጋገርቲ ስለምንታይ ነቶም ስደተኛታት ናብ ባሕሪ ክድሪብዎም እቶም ኣሰጋገርቲ ስለምንታይ ነቶም ስደተኛታት ናብ ባሕሪ ክድሪብዎም ከም ዝወሰኑ ዝተፈልጠ የለን መንነት ናይቶም ስደተኛታት ዛጊቱን ኣይተነጸረን ቅድሚ ሕጁን ብዙሓት ስደተኛታት ናብ የመን ክሰግሩ ኣብ ቀይሕ ባሕሪ ጥሒሎም ነይሮም እዮም እቲ ሓደጋ ኣብ ዝሓለፈ 6 ወርሒ ንሳልሳይ ግዜ ዘጋጥም ዘሎ ምዃኑ ዳይሬክተር ዓለም ለኻዊ ትካል ስደተኛታት ጨንፈር ምብራቕን ቀርን ኣፍሪቃን መሐመድ ዓብዱልኪር ጠቂሱ ቁጽሪ ኣብ ሰለስቲኦም ሓደጋታት ዝሞቱ 70 ምብጽሑን ገሊጹ ብኣሽሓት ዝወጸሩ ኢትዮጵያውያን ዝርከቦም ስደተኛታት በቲ መስመር ብምስጋር ናብታ ብኩናት ሓድሕድ ትሕመት ዘላ የመን ከም ዝሰግሩ ይፍለጥ ኣብዚ ቀረባ ዓመታት በ10 ኣሽሓት ዝወጸሩ ኢትዮጵያውያን ኣብቲ ኩነታት ናይ የመን ተዓጊቶም ኣብ ጸገም ኣትዮም መንባሮም ይዝከር እቶም ስደተኛታት ናብ ስዑድ ዓረብ ትርከብ ሃገራት ማእከላይ ምብራቕ ንምእታውዮም ንየመን ከም መሰጋገሪ ዝጥቀሙላ ዝኸበርኩም ተሃተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን ሰናይ ንዓኹም